ኣሰላሙ ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኸን ሑርያ ዓብደላ። ኼር ዘለዎ ረመዳን ይእተወና እንዳበልኩ፣ እምበኣርከስ ናይ ሎማዓንቲ መደብና ናሲ ክንገብር ኢና። ሕጂ እቲ መጀመርያ ንጅምሮ ብሩዝ ክኸውን ኣለዎ። ሩዝ ከኣኒ ሩዝ በስመቲ ኮይኑ፣ ዕብይ ኢሉ ንውሕ ዝበለ ማለት እዩ። ሕጂ ልክዕ ከምዚ ፓስታ ዘብስል ዘለኹ ማይ ኣብዝሕ ኣቢለ ከብስሎ እየ ማለት እዩ። ሕጂ እቲ ቅመማት ዝገብረሉ እዚኣ ላውሪን ኣላትኒ፣ ሄል፣ ቃርፋ። ሕጂ መጀመርያ ብኡ ክጅምሮ እየ ማለት እዩ። ኦኬ ሓባይቢ፣ እዚ ሎማዓንቲ ናሲ ዝገብሮ ዘለኹ ካብ ብዙሓት ሰባት ኣብ ሮመዳን ብዙሕ ፈት ዘይብሉ፣ ዘይቲ ዘይብሉ ግበርልና ኢለን ስለ ዝሓተታኒ፣ እዚኣ ናይ ሎማዓንቲ ናሲ ይገብረልክን ኣለኹ። እቲኣ ሓሳብ ከኣኒ ካብ በዓል ቤተይ እየ ወሲደያ ማለት እዩ፣ ኣቡ ሳሚያ። ካብኡ ዝወሰድክዋ እያ ማለት እዩ። ሕጂ ኣብዚኣ ፓፕሪካ ኣላትና። ከምኡ እውን እዚ ከናሪ፣ እዚ ዓይነት ከናሪ እዩ ዘለና እንሻላ። ከናሪ፣ ከምኡ እውን ካሮት ኣለና ማለት እዩ። እዚ እውን ሽጉርቲ ናይ ሳምቡሳ፣ ከምኡ እውን ፓፕሪካ ኣለና። ከምኡ እውን ጉዕ በርበረ ክልተ ዓይነት ገይረ ኣለኹ። ሕጂ እውን፣ ከምኡ እውን ንሕለት እዚኣ ኮሚደረ ይገብራ እየ ማለት እዩ። ምስኣ ኮሚደረ ኣላትና። እዚኣ እውን ጻዕዳ ሽጉርቲ ኮይና ንእሽተይ ንማለቱ ጅንጅብል ኣእትየላ ንመቐረቱ ክበኒ ኢለ ማለት እዩ። ኦኬ ሓባይቢ፣ ሕጂ ካብቲ ቅመማት ማለት እዩ፣ እዚኣ ኬሪ ማለት እያ፣ ማሳ ኬሪ፣ ካብቲ ሓደ ናይ ናሲ ዝጥቀመላ እዚኣ ማለት እያ። ከምኡ እውን በርበረ ጸሊም፣ ኮማይነ ኣለና ማለት እዩ። ኦኬ ሓባይቢ፣ እምበኣር ሕጂ እዚኣ ዘይቲ ክንገብረላ ኢና። ክልተ ማንካ፣ እዛ ንበልዓላ ማንካ ክልተ ገይርላ ኣለኹ። ሕጂ ናይ ግድን ብዙሕ ክውዒ ኣለዎ ማለት እዩ። ኦኬ ሓባይቢ፣ ሕጂ እዚኣ ካርናሌ ዓሳና ማለት እዩ። ሎማዓንቲ እታ ብልዕና ብዓሳ እያ ትግበር ዘላ ማለት እዩ። እንድሕር ደሊኽን ዓሳ ዘይትፈትዋ እንድሕር ኣለኽን ኮንክን ብጥሑን ስጋ ክትገብርኦ ትኽእላ ኢኽን። ከምኡ እውን ብደርሆ ክትገብራ ትኽእላ ኢኽን ሓባይቢ። ሕጂ እዛ ዘይትና ውዕያ ኣላ። ሕጂ እዚ ካርናሌ ከእትዎ እየ። ጽቡቕ ገይረ ክቐልዎ ኣለኒ ማለት እዩ። ኦኬ ሓባይቢ፣ ሕጂ እዚኣ ጻዕዳ ሽጉርቲ ምስ ጅንጅብል ክገብራ እየ። እንድሕር ተኻኢሉ እቲ ካርናሌ ቁሩብ ንቕጽ ክብል ጽቡቕ እዩ። እንተኽኢልክን ፍረሽ እንተገዛእክን ከማነይ ዝበለጸ ማለት እዩ። ሕጂ እዚአን ቅመማት ዝበልናክን ከነእትወን ኢና። እቲ ጨና እንተትጨንኦ ክነግረክን ኣይክእልን እየ። ናይ ብሓቂ ናይቲ ጻዕዳ ሽጉርትን ጅንጅብል ዘእተኹሉ፣ ሕጂ እውን ምስዚ ናይ ቅመማት ክነግረክን ኣይክእልን እየ። ጨንኡ ላዕሊ ነገር እዩ። ሕጂ ኣብኡ ከለኹ እቲኣ ካሮት ቀልጢፋ ስለ ዘይትበስለለይ እዚኣ ካሮት ከእትዋ እየ። ኦኬ፣ ሕጂ ከምዚኣ ምስ በለት እቲ ሓዊ ቁሩብተይ ኣትሕት ተብልኦ። ምኽንያቱ ሕጂ እንዳነቐጸት ስለ ትመጽእ ዘላ። ትሪኦ ኣለኹን ሓባይቢ ሕጂ ከመይ ነቒጹ ኣሎ። እንሻላ ጽቡቕ ትረኣየክን ክትህሉ። እንድሕር እዚ ካሮት በሲሉ ድሕሪኡ እቲ ብድሕሪኡ ዘሎ ዘኩኒ ይኹን ጉዕ በርበረ ገለመለ ብዙሕ ምብሳል ስለ ዘየድልዮ ድሕር ንዕኡ እቲናሉ ብዙሕ ኣይነብስልን ኢና ማለት እዩ። ግን እቲ ዋና እቲ ካሮት ክበስል ኣለዎ። ኦኬ ሓባይቢ፣ ሕጂ እዚኣ ጉዕ ከእትዋ እየ። ክልተ ዓይነት ጉዕ ኣለዋና ማለት እዩ። ንዓኣ ሓንሳእ ቀይለ ከኣኒ ኮሚደረ ከእትወሉ እየ። ሕጂ እውን እዚኣ ኮሚደረ ከእትዋ እየ። ኮሚደረ ሓንትን ፈረቓን ገይረላ ማለት እዩ። ምኽንያቱ ማይ ክኸውን ኣይደልን እየ፣ ቁሩብ ንቕጽ ክብለለይ ኣለዎ ምእንታን ክጥዕመለይ። ሓባይቢ፣ ዝኾነ ከምቲ ልሙድ ኩሉ ግዜ ከምኡ እየ ዝብለክን፣ ሕጂ እውን ዘኪነ ክነእትዋ ኢና። ሓሳብ እንድሕር ኣለክን ወይ ከዓ ከምዚ ሓድሽ ነገር እንድሕር ኣሎ ኮይኑ፣ ርእይቶ እንድሕር ኣለክን፣ ዘጉደልናዮ ወይ ዝወሰኽናዮ ሓሳብክን ትገልጻልና ኣብ ታሕቲ እንድሕር ውርድ ኢልክን ኣብኡ ክትጽሕፋልና ትኽእላ ኢኽን ማለት እዩ። ሕጂ እውን ሎማዓንቲ ሓደ ጋሻ ኣለና፣ ሙፋጅኣ ክንገብረልክን ኢና። ጽንሒና ክንምለሰክን ኢና። ኣሰላሙ ዓለይኩም። ኣህለን ወዓለይኩም ሰላም ኣቡ ሳሚያ፣ ተፈደል። ዋእ፣ ሎማዓንቲ ንእሽተይ ሕቶ ክሓተካ ደልየ ነይረ፣ ተፈቒድካለይ? ትፈቕደለይ ተኾንካ እስኪ መጀመርያ ምስ ሽምካ ኣላልየና። እንሻላ ኸይር፣ ኣነ ምሕዲን መስዑድ ካሕሳይ ይበሃል። ኦኬ፣ ኣቦ ሳሚያ፣ ኣነ ሕጂ እቲኣ ሕቶይ እንታይ ድዩ መሲልካ? መብዛሕትኦም ደቂ ዓድና ኣሰብኡት፣ መብዛሕትኦም ክብል ኣይክእልን እየ ወይ ኩሎም ክብል ኣይክእልን እየ፣ ግን እንድሕር ርኢኻዮ ኣብ ዓድና ሰብኣይ ኣብ ክሽነ ክኣቱ ኣይፈትውን እሞ፣ እዚኣ ከመይ ይመስለካ? እስከ ብሕጽር ዝበለት ጌርካ ክትገልጸልና ዶ ምኸኣልካ? ሰላማት፣ ኣቀዲመ ንኹልኻትኩም ኸይር ዘለዎ ረመዳን፣ ርሑስ ረመዳን ይግበረልና። ኢንሻኣላህ ድማ እቲ ዝጾምናዮ ዝሰገድናዮ ረቢ ከም ዝቅበሎ ይግበረልና። ብቀጺለ እቲ ሕቶ ዝመጽኣኒ ማለት እዩ፣ መብዛሕትኦም ኣሰብኡት ንምንታይ እዮም ኣብ ክሽነ ምእታው ዘይፈትዉ ወይ ዘይኣትዉ ዝብል ሕቶ እዩ። ብወገነይ መቸም ከም ዝመስለኒ እቲ ዋና መበገሲ እቲ ባህሊ እዩ። እቲ ሕማቕ ባህሊ ናይ ኣብ ባህልና ብዙሕ ነገር ኣሎ፣ ምስ ዲናት ተሓዋዊሱ ዝተኣታተው ኣሎ፣ ወይ ድማ ሓደ ሰባት እውን ነቲ ዲን ብጌጋ ዝትርጉምዎ ኣለዉ። ግን ኣነ መብዛሕትኡ ግዜ ዝብል ካብ ባህሊ ተለምዶ ዝመጸ እቲ ናይ ክሽነ ስራሕስ ናይ ደቂ ኣንስትዮ ስራሕ ጌርካ ጥራሕ ብምርኣይ እዩ። ኣነ ብወገነይ ሓቂ ምዝራብ ካብቲ ሓደ ዝፈትዎ ስራሕ ተትህሉ ክሽነ ምስራሕ ደስ ይብለኒ፣ ብልዒ ምስራሕ ደስ ይብለኒ እዩ። ግን ካብ ባህሊ ዋና መበገሲ እዩ። ሕማቕ ልምድታት፣ ሕማቕ ባህልታት ኣለውና። ካብኡ ዝተበገሰ ይመስለኒ። ኦኬ፣ ኣቦይ ሳሚያ፣ ኣነ ከኣኒ እንታይ ይብል ብወገነይ፣ ሰብኣይን ሰበይትን ቆልዑት ብሓንሳእ ኮይኖም ዝኾነ ዓይነት ስራሕ ናይ ክሽነ ጥራሕ ዘይኮነ፣ ዝኾነ ዝኽእልዎ ብኽእለቶም፣ እቲ ሰብኣይ ብኽእለቱ፣ እቲኣ ሰበይቲ ብኽእለታ፣ ከምኡ እውን እቶም ቆልዑት ብኽእለቶም ተሓባቢሮም እንድሕር ሰሪሖም ነቲ ገዛ ፍቕሪ ይውስኸሉ ይብል። ብጣዕሚ የመስግነካ ኣቦ ሳሚያ። ካልእ ርእይቶ እንተለካ እውን ትዛረብ ማለት እዩ። ካብቲ ሓደ ሕማቕ ልምዲ ኣነ ዘስተውዕሎ፣ እቲኦም ኣሰብኡት ጥራሕ ዘይኮነ፣ ወላ ደቂ ኣንስትዮ ኣለዋ፣ ኣሰብኡተን ክሽነ ክኣትዉ ከሎ፣ "ኪድ ውጻእ፣ ሰበይታይ" ይብልዎ። እዚ እውን ድማ ካብቲ ሓደ ባህልና ሕማቕ ዝኾነ ማለት፣ ወላ እተን ደቂ ኣንስትዮ ከማን ነዚ ነገር ኣይተባብዕዎን እዮም። ግን ብዝሓሸ ወገን ይብል ኣነ፣ በብስድራና፣ በብገዛና ንደቅና ካብ ንእሽቶኦም እንተዓለምናዮም ንነብሶም ይኽእሉ፣ ከምኡ እውን ንስድርኦም ይሕግዙ። ብዙሕ ባህልታት ልምድታት ስለ ዘሎ ካብኡ ዝተበገሰ እዩ። ኢንሻኣላህ ንኽተርፍ ቀሰይ እንደበለ ደስ ይብለኒ ብወገነይ ማለት እዩ። ዝኾነ ኮይኑ ኩልኹም ኣሰብኡት ጌጋ ከይትርድኡኒ ኢለ እየ ካብ መጀመርያ ተዛሪበ እየ። ኩሉ ሰብኡት ኣይኮኑን፣ ሓደ ሓደ ኢለ እየ። ብጣዕሚ ነመስግነካ ኣቦ ቢላ፣ ኣቦ ሳሚያ። ሓላስ ሕጂ እምበኣርከስ መሊስና እውን ኣብቲ ስራሕና ክንምለስ ኢና። ሕጂ እዚኣ ከእትዋ እየ። ሽጉርቲ ናይ ሳምቡሳ ማለት እያ። ከምኡ እውን እዚኣ ፓፕሪካ ክነእትዋ ኢና። ናይ ብሓቂ ጨናኣ ክነግረክን ኣይክእልን እየ። ከምኡ እውን መሸባኽ ሰሪሐ ኣለኹ። እንሻኣላህ እቲኦም ሱብስክራይብ ዝጸወጥኩም ኣብ ገዛ ክመጽእ ይኽእል እዩ። ናይ ብሓቂ ረመዳን ካብቲ ሓደ ዘዘኻኽረና ኣብኡ እውን ተዛሪበ ነይረ ማለት እዩ። መሸበኽ፣ ሳምቡሳ፣ መቕሊ። ናይ ብሓቂ ረመዳን ክመጽእ ከሎ እቲ ቁልዕነትካ ዘዘኻኽረካ እሱ እዩ ማለት እዩ። ሕጂ እውን እምበኣር ኣብ ስራሕና ክንምለስ። ሕጂ እዚኣ ዓይነት ከቸፕ ኣላትኒ። እንሻኣላህ ትረኣየክን ክትህሉ፣ ከቸፕ ማንስ ትብል። ሕጂ እዚኣ ካብቲ ሓደ ዘጥዕሞ እዚ ስለ ዝኾነ ክልተ ማንካ በዚኣ ይገብረላ ኣለኹ ማለት እዩ። ኦኬ። ከምኡ እውን ንመጥዓሚ ንመቐረት ንኽበኒ በዚኣ ንእሽተይ ገይረ እዚ ዓይነት ሳምባል ክእትወሉ እየ። እንሻኣላህ ትረኣየክን ትህሉ። ጨውን ረሲዕና ነይርና መስለኒ። ጨውን ከምዚኣ ገይረ ከእትወላ እየ። ኦኬ ሓባይቢ፣ ሕጂ እዚኣ ናሲ ተወዲኣ ኣላ። ምስቲ ሩዝ ብሓንሳእ ጌርና ክንሓዋውሶ ኢና። ሓዋዊስናዮ ክንምለሰክን ኢና። ኦኬ ሓባይቢ፣ ሕጂ እዚኣ ብልዕና ኣብዚ ተወዲኣ ኣላ። እንሻኣላህ ጽቡቕ ትረኣየክን ክትህሉ። ከምቲ ዝሓተትክናኒ ብዙሕ ቅብኣት የብሉን፣ መብዛሕትኡ ቆጽሊ ወዲ ቆጽሊ እየ ገይረሉ ማለት እዩ። እንሻኣላህ ክትዓጅበክን። ከምኡ እውን ርግኦ ገይረ ኣለኹ። እቲ ርግኦ ዝገበርክዎ ምስ ኮምኮመር፣ ኪያር ማለት እዩ፣ በርበረ ጸሊም፣ ቁሩብተይ ሓንቲ ጻዕዳ ሽጉርቲ ገይረ እየ ሰሪሐያ። ሰላጣ ዝደለየ እውን ብሰላጣ ገይሩ ክበልዕ ይኽእል እዩ ማለት እዩ ሓባይቢ። እንድሕር ዓጂባትክን ላይክ ኣይትርስዓኽን። ከምኡ እውን ሱብስክራይብ እንድሕር ፀቒጥክን ሓድሽ ሓድሽ ብልዒ ክመፀክን ይኽእል እዩ ማለት እዩ። ብስሚላህ።